ሃሎ፣ ኣዜቤ፣ ከመይ ቀኒኹም? ደቂ ነጋውስ፣ ርሑስ ኣውደ ዓመት፣ ርሑስ ኣውደ ዓመት፣ ርሑስ ኣውደ ዓመት። ደቂ ነጋውስ፣ ፈትወኩም እየ። ቅድሚ እዚ ኣምፅኤዮ ዘለኹ፣ ሎሚ ናይ ውርሻ ሒዘልኩም መፅየ ኣለኹ። ቅድሚ ነዚ ምዝራበይ ንእሽተይ ክዛረብ ደልየ ኣለኹ። ናይዚ ሓድሽ ዓመት ክንዲ ምንታይ ብጣዕሚ ፅቡቅ ፅቡቅ ዓመት እዩ። ዓመትና እዩ። 2020፣ 2020 ቪዥን ሙሉእ ትርእየሉ ማለት እዩ። ንርእዮ ኣለና፣ ብዙሕ ለውጥታት ትግበር ኣሎ ኣብ ዓለም። ሰብ ብኣና ዛረብ ኣሎ፣ ብኤርትራውያን፣ ኣብ ውሽጢ ኣብ ደገ ኩሉ ብኣና ዛረብ ኣሎ። ብጣዕሚ ጥዑም እዩ። ደቂ ነጋውስ፣ ደቂ ነጋውስ ምዃንኩም ሕጂ እንዳተፈለጠኩም ይኸይድ ኣሎ። ክንዲ ምንታይ ህቡባት ምዃንኩም ኣብ ዓለም ከዓ እንዳተገለጸ ይኸይድ ኣሎ። ካብቲ እቲ ድበልናዮ እዩ ድኸውን ደሎ። ሓድሽ ነገር ኣይኮነን። ጥራሕ ነቶም ሓደሽቲ ድውለዱ ዘለዉ፣ ነቶም ኒው ጀነሬሽን ዝበሃሉ፣ እሳቶም ስለ ጥጡሕ መሬት ስለ ዘይረኸቡ፣ ብፅንፅዋይ እቲ ናይ እቲ ከነውርሶም እቲ ዝግብኦም በብንእሽተይ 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 ከምዚ ገይሩ ኩሉ ሰብ እታ ድኽእላ ድሕና ኣውፅእዋ፣ እቲ ፍልጠት ተቐቢሩ ኣይጠፍእን። ድቕበር ነገር የለን፣ ብፈጣሪ ገይሩ ይመፅእ እዩ፣ ኣብ ሰብ ይወርድ። እቲ ሰብ ከም ዝዛረብ ይኸውን እዩ፣ ግን እቲ ላይፍ ኤክስፔሪየንስ ተተመኮርናዮ ማለት እዩ። ተመኮርናዮ ክንገልፅ ከምቲ ዝመስለካ ኢኻ ትገልፅ፣ ግን ብመጠኑ ምትሕልላፍ፣ ምውርራስ ናይ ግድን ይኸውን ማለት እዩ። ምክንያቱ ሕማቅ ጥራሕ ክወራረስ የብሉን። ውግእ፣ መከራ፣ ምፍልላይ ገለ ጥራሕ ኖ፣ ብዙሕ ብዙሕ ፅቡቅ ኣለና። ንሕና ኤርትራውያን ኣብቲ ቦታ ዝነበሩ ንሙሉእ ዓለም ኣውሪሶሞም፣ ግን ንሕና ጥራሕ ዘይነበርናስ ምስቲኦም ርሕቅ ርሕቅ ዝበሉ ካባና ከማነይ ዳርጋ ብሓደ እዩ፣ ሲሚለር እዩ ነይሩ። ስጋብ ኢንድያ ምሳና ነይሮም። ንሕና ምስ ኢንድያ ብዙሕ መበል ኣለና፣ መራኸቢ ኣለና፣ ኣብ ኣካዳድና፣ ኣብ ኣተኣላልያ ብዙሕ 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 ኢና ንረኸብ። ግን ንሳቶም ንዝኾነ ስለ ደብሉ ንእሽተይ ኣግፊሖሞም፣ ንሕና ኣብቲ ሓንቲ ናትና ዝነበረትና ኣብኡ ፀኒሕና። ኣዜብ እንታይ እያ ትብሉ ዘላ ከይትብሉ፣ ሕጂ ንሕና ደቂ ነጋውስ ኣብ ኩሉ ስለ ድኸዱ ዝነበሩ ኣቦሓጎታትና ይቆፃፀርዎ ስለ ዝነበሩ፣ ሰብ ከዓ ናባና ክመሃር መፅእ ስለ ዝነበረ፣ ሕጂ እቲ ናቶም ዊንግ፣ ናታቶም መንገፍገፍ ብጣዕሚ ርሑቅ እዩ ነይሩ። ኣብ ኩሉ እዮም ድበፅሑ ነይሮም ክብል ኢለ እየ። ብተረፈ ሕጂ እፈትወኩም እየ፣ እፈትወኩም እየ። ርሑስ ኣውደ ዓመት። እዚ ዓመት እዚ ዓመትና እዩ። ንሕና ዝደለናዮ እዩ ንኾን። ፍቕሪ ናይ ብሓቂ፣ እቲ ፍቕሪ፣ ፍቕሪ እዚ፣ እቲ ናይ ብሓቂ ፍቕሪ ድሕን ደሊና፣ ፍቕሪ ክኸውን እዩ ዓድና። ነንሕድሕድና ኣሕዋትና ድሕን ኣሊና፣ ሒዝና፣ ተሓቋቒፍና፣ ብዙሕ ነገራት ክንገብር ንኽእል ኢና። ኣብ ዓድና ኸይድናሲ ክንትኮስ ንኽእል ኢና። ብትምህርቲ ድዩ፣ ብፅጋብ ድዩ፣ ብዕረፍቲ ድዩ፣ ብሃፍቲ ድዩ፣ ኩሉ ነገር ኣለና። ጥራሕ ብዙሓት ኣለዉ ንዓና ፀጥ ኢልና ኣብ ዓድና ከይንፈላሰፍ ከይነፍሪ፣ ምክንያቱ ብዙሕ ድወረስናዮ ኣሎ። ሕጂ ብኡ ንእሽተይ ኣተሓሒዘልኩም ክኸውን ይኽእል። ኣነ እዚ ፅሒፈዮ ዘለኹ ብዙሕ መስል ከም ኣመሉ፣ ግን ብዙሕ ኣይኮነን። ንስኻትኩም ከዓ ደቂ ነጋውስ ስለ ዝኾንኩም እቲ ኣነ ኡስ ኢለ ሃተፍተፍ ድብሎ ፅቁቅ ኣቢልኩም ኣብ ንእሽተይ ጌርኩም ከፍ ከተብልዎ ትኽእሉ ኢኹም፣ ንዓኻትኩም ዋላ ንደቅኹም። ኤኒወይ፣ ፈትወኩም እየ። እቶም ሳብስክራይብ ዘይገበርኩም ሳብስክራይብ ግበሩ፣ ታም ኣፕ ግበሩ፣ ኮመንት የቐኒለይ። ከዓኒ ሃፍታም ሃፍታም ኮመንት ትፅሕፉለይ፣ ብጣዕሚ ሃፍታም፣ ካብቲ ተፀበኽዎ ንላዕሊ። ኣነ ብጣዕሚ እየ ደመስግነኩም። ግን ኢብል እየ ኣለኹም ጨዋታት። ብድኾነ ናብዚ ክኸይድ እየ፣ ፈትወኩም ኢለኩም እየ። ሕጂ ናብዚ ክኸይድ ኣለኒ ማለት እዩ። ሕጂ ሌጋሲ፣ ሌጋሲ ውርሻ ማለት እዩ። ውርሻ ብዙሕ ዓይነት እዩ ዘሎ። ሕማቅ ከተውርስ ትኽእል፣ ፅቡቅ ከተውርስ ትኽእል። ብናይ ስጋን ብናይ ውሽጥን፣ ናይ ደገን ናይ ውሽጥን። ኩሉ ግዜ ናይ ውሽጥን ናይ ደገን ኣና፣ ከም ይበሃል ከማን ናይ ቄሳር ንቄሳር፣ ናይ ፈጣሪ ንፈጣሪ። ሕጂ ናይ ስጋ ናይ በዓል ቄሳር ማለት እዩ። ናይ ፈጣሪ ከ ኣሎ ናይ ውሽጢ። ሕጂ ብዙሕ ነገር እዩ ኣብ ኤርትራ። ብሕልፊ ኣነ ኤርትራዊ ስለ ዝኾንኩ ኩሉ ግዜ ብል ኣነ ናይ ኤርትራ እዩ፣ ብኤርትራ ጥራሕ እየ ክዛረብ ዝደሊ። ምፍልላይ ማለት ዘይኮነ፣ መጀመርታ ሰብ ገዝኡ ከፅሪ ኣለዎ። Charity begins at home ይብሉ። ቻሪቲ ይኹን ዋላ ሓገዝ ይኹን ዋላ ትምህርቲ ኣብ ገዛኻ እዩ ዝጅምር። ሕጂ እዚ ፍልጠት እዚ ከዓኒ ንደቂ ነጋውስ ነቲኦም ኤርትራውያን እዩ። ኦኬ፣ እፈትወኩም ኢኻ። ኦኬ፣ ውርሻ ንዝመፅእ ወለዶ ዝመሓላለፍ ነገር እዩ። ንወፅእ ድሕን እከይ ጌርካ ወዲ ክስቶ እዩ ክበሃል፣ ድሕን ፀይዕካ ንሄለና ንሰምዖ ኣለና። ሕጂ ንኤርትራ ንኣብነት፣ ኣነ ኤርትራ ስለ ዝኾንኩ ብኤርትራ ክዛረብ፣ ንኤርትራ ኣሕሊፎም ዝሃብዋ ሽሞም ይዝረብ። ኦኬ፣ ከምኡ ክኸውን ሰብ ዝደሊ ኣሎ? የለን። ግን ስጋ ስሕበት ናይ ስጋ ኣሎ። ናይ ስጋ ስሕበት ናይ ስጋ ኣብ ደይ ቦልቦላኻ ደእትወካ ነገር ኣሎ። ድሕን ተሪር ደይኮንካ፣ ተሪር ንክትኮን ከዓ ክትፈልጥ ኣለካ፣ ክትተሓዋወስ ክትክእል ኣለካ፣ ከተንብብ ኣለካ። ኣብታ ናትካ ዓልየት፣ ናትካ ሃይማኖት፣ ናትካ ጉጅለ፣ ናትካ ኣውራጃ፣ ናትካ ገለ ኣብኣ ጥራሕ ድሕን ኣሲርካ ግን ናታ ጥራሕ ኢኻ ትፈልጥ፣ ናይ ካልእ ክትፈልጥ ኣይትኽእልን ኢኻ፣ ክትህፍትም ኣይትኽእልን ኢኻ ብሓሳባትካ። ስለዚ ንሕና ነውርሶም ፅቡቅ ፅቡቅን በላሕትን ገፊሕ ሓንጎሎም ከም ቀደም ኣይፈላለዩን እዮም ነይሮም። ኣባና በብዓይነቱ ሕብሪ ትረክብ። ኦኬ፣ ምክንያቱ ንዝኾነ ዌልካም እዮም ዝብሉ። ኣነ ንስኻ ኣብዚ ዓለም ክንፍተን ኢልና ኢና መፂና። ኣነ ንስኽን ኣብዚ ዓለም ክንፍተን ኢልና ኢና መፂና ዘለና። ብስጋ ኢና ንፈላለ እምበር ብብርሃን ሓደ ኢና ኢሎም ስለ ዝኣምኑ። ኦኬ፣ ስለዚ ምስ ኩሉ መንገፍ ገፎም የብሉ ነይሮም። ዳርጋ መብዛሕትኡ ዓለም ኣብ ትሕቲ ምቁፅፃሮም እዩ ነይሩ። ብዳሕራይ ካልኦት ነገራት ምስ ተመፁ ኣብዚ ዓለም ግን ብዙሕ ሽግራት ተፈጢሩ። ኤኒወይ፣ እቲ ዘለና ግን ንዓና እቶም ኣቦሓጎታትና ን2000 ዓመት ከምዚ ገይሮም ዝቆርቆርዎ ካብቲ ናትና ሙሉእ ዓለም ሰልጢኑሉ፣ እቲ ናቶም ግን ቀጥ ኣቢሎም ሒዞም ኣመሓላሊፎምልና። ሕጂ ግን እንደገና ፒክ ንገብሮ ኣለና እምበር ተዳኺሙ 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 ነይሩ እዩ ን300 ዓመት። ብሕልፊ እዚኣ 300 ዓመት ዝተዳቀሉ ምስ ናይ ግሪክ ምስ ናይ ገለ ዳሕራይ ከም ሽሞኛታት ሂቦም ቦታታት ኮፍ ኣቢሎም ናታቶም ፓፐት ገይሮም ንወለዶታት። እሱ እዩ ከዓ ውርሻ። በብዓይነት እዩ ሰብ ደውርስ። ሕጂ እንታይ እያ ትብል ደላ ከይትብለኒ ኣብ ቦርደይ ክምለስ 7 ደቂቃ ተፍተፍ ኢለ። ኤኒወይ፣ ውርሻ ንወለዶታት ዝውረስ እዩ ተባሂሉ ኣሎ እንዶ። ኤርትራ እንታይ ዓይነት ውርሻ ንዓለምሲ? ኤርትራ እንታይ ሂባ? ኤርትራ ንዓለም እንታይ ሂባ? እቲአን ሓደሽቲ ኣለዋ፣ ሓደሽቲ ኣለዋ ሕጂ ፓወርፉል። ሕጂ ንኣብነት ኣሜሪካ ናይ ትማሊ እያ። ደቀባት ነይሮማ ዶ? የስ ነይሮማ። ቋንቋ ነይርዎም ዶ? ወይላ ከም ናትና፣ ልክዕ ከም ናትና ድማሳሰል ከማኒ ብብዙሕ ንረኻኸብ። በዚኦም ቅርስታት ዝበሃሉ ሳይናት ሼባት ኣብ ሙሉእ ዓለም ሓደ እዩ፣ ንራኸብ ኢና። ኦኬ፣ ሕጂ እዚ ተመራመርቲ ናይ ድኩዕቱ እሳቶም ኣብ ሙሉእ ዓለም ሓደ ዓይነት ሰባት ከማን ሓደ ዓይነት ከም ዝነበሩ ኣረጋጊፆም እዮም። ኤኒወይ፣ ንሕና ሒዝናዮ ስጋብ ሕጂ ፀኒሕና ኣለና። ግን ስቲል ገሊኦም ናህና ኢሎም ምምንጥሉና፣ ገሊኦም ገለ ንዓና ንምድኻም። ግን ኤርትራ ድዳኸም ህዝቢ ኣይኮነን። ብዝኾነ ሕጂ ንሕና ንዓና ስድራ ቤትና ስርዓት ክኸዶ እየ ስርዓት ኣውሪሶምና። ስርዓት ማለት ከመይ ጌርካ ትነብር ምስ ሰብ፣ ኦኬ፣ ምስ እንስሳ፣ ምስ ኣታኽልቲ፣ ምስ ቀላይ፣ ምስ መሬት። መሬት ከማኒ ኣይትብክሎን ኢኻ፣ ስሚ ጌርካ ኣይትብክሎን ኢኻ፣ ከም ደይ በቆል ኣይትገብሮን ኢኻ። ኦኬ፣ ኣይትፀቆን ኢኻ። ኣነ ዝከረንስ ቆልዑት ኮይና ህደም ህደም ተባሂሉ ሳዲምና። ሕጂ ሓምሊ ክኣርያ በረኻ ምስ ከድና ስርሐይ ገዲፈ ካብቲ ውሽጢ ኣውፅአዮ። እተን ሰበይቲ ኢለናኒ፣ ኖ ኢለናኒ፣ ካብ ውሽጢ ኣይውፃእኒ፣ እተን ደድልያኺ ደይ ላዕሊ ላዕሊ ንዐአን ኢኺ ቀልጢፍ ክትወስድየኒ ኢለናኒ። ሕጂ ንዓይ doesn't mean anything ቀፂዕናኒ፣ ዋላ ሓንቲ ኖርማል እዩ ትቕፃዕ ኢኻ። ሕጂ ክሓስቦ ግን ንፅባሕ ስለ ዝሓሰባ ንፅባሒቱ ከዓሲ ወፂለን ክሓድር። ስለዚ እዚ ስርዓት ኣሎ፣ ካብ A to Z፣ ካብ ላዕሊ ስጋዕ ታሕቲ ስርዓት ኣሎ። ኦኬ፣ ስርዓት ንወለዶታት እዩ፣ ስሩዕ ህዝቢ እዩ። ኣየድልዮን እዩ ከማነይ ቴምፖራሪ እዚ ግበር እዚ ግበር ዝብሎ ኣየድልዮ። ስሩዕ ህዝቢ እዩ፣ ሕጊ ኣሎ፣ በቲ ሕጊ ተማእዚዙ እዩ ዝኸይድ ነይሩ። ኤኒወይ፣ ስርዓት ዝፈጠሩ ንሙሉእ ዓለም ስርዓት ዝሃብዋ። ኦኬ፣ እዚ ዶኪመንትድ ኣብዚ ዓዲ፣ ኣነ ኣብ ዓዲ እንግሊዝ እየ ዝቕመጥ። ኣብ ዓዲ እንግሊዝ፣ ኦኬ፣ ዶኪመንተሪ 100 ካብ 100 ንፉዓት እዮም። ብስነ ስርዓት ኣይትረኽቦን ኢኻ፣ ግን ብስነ ስርዓት፣ ምኽንያቱ ንዝደለይዎ ዓዲ ከነፈራርሓካ ኢና ወይ ኣቑሑትካ ክንወስደልካ ኢና፣ ኣፍካ ዕጾ። ከምዚ ንዒራቕ ዝገበሮ ሕጂ ንኢራን የፈራርሕዋ፣ ቅርስታትኩም ከነወስደልኩም ኢና ዝብሎም፣ ከምኡታት ገይሮም ዝኣከብዎ ታሪኻት ገለ ስለ ዘሎ ኣሎ፣ ናትና ከዓ ኣለዉ። ኦኬ፣ ግን ጥጡሕ መሬት ክንብል ኣለና፣ ክሌም ክንገብሮ ክንመልሶ ድሕን ኮይና። ድሕን ጥጡሕ መሬት የለን፣ ንሕና መን ምዃንና፣ ካበይ መፂና፣ ከመይ ከማን ክንፈልጥ ብዙሕ ኣይንኽእልን ኢና። እቲ ወለድና ደምፁልና ጥራሕ እዩ። ነዚ ከይፍለጥ ከዓኒ ብዙሓት ከይደቀሱ ዝሓድሩ ደቓሉ ኣለዉ። ኤኒወይ፣ ደቓሉ ማለት ካብ ዝተዳቐሉ፣ ካብ ሓደ ዓሌት ናብ ሓደ ዓሌት ዝተዳቐሉ ማለት እዩ። ሕጂ ንኣብነት ግሪክ ገለ መለ ብዙሓት መፁ ነይሮም ኣብቲ ኢስት ኣፍሪቃ። ኦኬ፣ ሶ ብዙሓት ናታቶም ፍረ ገዲፎም ተኻኺሎም ሕማቕ ነገር ነቲ ሰብ ከም ደይሳነ ገዲፎም ኮይኖም ኣሎ። እዚ ናይ ስርዓት እዩ። ኣይ ቲንክ ድሕን ከምዚ ከይደስ ክነዊሕ እዩ። ኦኬ፣ ፊደል ናትና እዩ። ፊደል ሙሉእ ዓለም ዝጥቀመሉ ዘሎ ናትና እዩ። ኦኬ፣ ንሕና ፈጣራት ኢና። ፊደል ባዕልና ፈጢርናዮ። ካባና ግሪክ ክመሃሩ ኣብዚ ኢስት ኣፍሪቃ መዓት ኪንግዶም እዩ ነይሩ። እንዳ ነጋውስ፣ እንዳ ፈላጣት እዩ ነይሩ። ኣብኡ ንሕና ቀደም ከመት ከለዉ ንግሪክ ምሂሮሞ። ግሪክ ከዓኒ ምሂሮሞም ነዚ ሕጂ ካብ ግሪክ፣ ካብ ላቲን ዝብሎ ካባና ዝወሰድዎ እዩ። ድሕን ቀጥ ኢልካ ርኢኻዮ፣ እቲ ናትና ፊደል ኣብቲ ናይ እንግሊዝ ከማን ኣሎ። ሙሉእ ዓለም ናይ እንግሊዝ ፊደል ብናቱ ቋንቋ እዩ ዝሰርሕ። እተን ካልኦት ከዓ ንእሽተይ ፍልል ይብላ። ምስ በዓል ኢንድያ፣ ምስ በዓል ቻይና ክንወዳደር ኣይንኽእልን፣ ምክንያቱ ማዕረና ምሳና ስለ ዝነበሩ። ኦኬ፣ ንዓና ኣዳኺሞምና፣ ሽሪንክ ገይሮምና እምበር ሓደ ብሓደ ዝነበርና ስልጣነ እዩ። ኦኬ፣ ንሳቶም ስቲል ገፋሕቲ ኣለዉ፣ ንዓና ግን ኣዳኺሞምና ኣብ ውሽጥና እንዳኣተዉ። ኦኬ፣ ስለዚ እቲ ፊደል፣ እቲ ቅርፅታት ኣነ ይሕስበልኩም ኣለኹ። ኣብቲ ስእልታት ድሕን ርኢኹሞ፣ ኣብቲ ናታትኩም ባህሊ ትርእዩ። ናታትኩም እዚ ናይ ቅድሚ 3000 ዓመት። ኦኬ፣ ኣብ ዩቲዩብ ኣቲኻ ከማነ ክረአ ዝከኣል ነገር እዩ። ሕጂ ኣቃሊልካ ደይ ምሕሳብ። ኦኬ፣ ክንዲ ምንታይ ኣቦታትና፣ ኣቦሓጎታትና ብዙሕ ስራሕ፣ ብዙሕ ምፍልሳፍ ምስ ነፍሶም፣ ምስ ነፍስኻ ድሕን ሰሪሕካ ጥራሕ ኢኻ ከዓ ፈጣር ክትከውን ትኽእል። ኣነ ኢለኩም እየ ብዛዕባ ባርብሬሽን፣ ኣበይ ባርብሬት ክገብሩ ከም ዝነበሩ፣ ሃይ ባርብሬት እዮም ዝገብሩ ነይሮም። ባርብሬት ሕጂ ባይና ፈሊጥኩሞ ክትኮኑ ኣለኩም። ኦኬ፣ ቋንቋ ግእዝ፣ ቅድሚ ግእዝ ኣይ ቲንክ ሓንቲ ቋንቋ እያ ነይራ። ኦኬ፣ ካብኡ ፋሕ ኢላ ግእዝ መፅያ። ካብ ግእዝ፣ ኦኬ፣ ትግሬ መፅዩ። ኦኬ፣ ቋንቋታት ንሕና ባዕልና ፈጢርና ሂብናዮም ከማነቶም ክዛረቡ ዘይክእሉ። ኦኬ፣ እዚ ሓቂ እዩ፣ ፋክት እዩ፣ ባዕላቶም እዮም ዝዛረቡ። ኣነ ዘይኮንኩስ እቶም ሪሰርቸር፣ ሳይንስ ናይ ሓንጎል ዘፅንዑ፣ ስእሊ ናይ ኩሉ ሓንጎላት ዝርእዩ፣ ናይ ቀደምን ናይ ሕጅን በበይኑ ምዃኑ ከማን ይዛረቡሉ እዮም። ብድኾነ ቋንቋ፣ ኦኬ፣ ብዙሕ ዓይነት ቋንቋታት። ቋንቋ ግእዝ፣ ኦኬ፣ ግእዝ ንትግሬ ወሊዳታ፣ ትግሬ ንትግርኛ ወሊዳታ። ኦኬ፣ ድሕሪ ትግርኛ ከዓ ካልእ ዝተዋለደ ኣሎ፣ ካብኡ ወፂኡ ኣምሓርኛ በሃል። ግን ንሕና ግእዝ ስጋብ ሕጂ ዝዛረብ እዩ። ኣብ ቤተ ክርስቲያን ገለገለ ባባ ዛረብ ነይሩ። ባባ ብል ዓቢ ከለና ብል ትግርኛን ግእዝን፣ ኖ፣ ግእዝ ይዛረቡ እዮም ከዓ። ኩሉ ቤተ ክርስቲያን ኣብቲ ቤተ መቅደስ እዩ ዝበሃል ነይሩ ሽዑ። ቤተ ክርስቲያን ከይኮነ ከሎ ኣብ ቤተ መቅደስ ስለ ዝዛረቡ፣ ክንፃወት ከለና ይብሉ ሻኪ ዋላ ገለ ትግሬን ትግርኛን ሓዋዊስና ክልቲኡ እዮም እንዳተዛረቡ ዝዓብዩ ነይሮም እዩ ዝብል። ስለዚ ቋንቋና ናይ ቀደም ቋንቋ እዩ። ኣብ ብዙሕ ቦታታት እዚ ናይ ትግሬ ሲሚላር ናብ ዓረብ ዝኸደ እዩ፣ ናብ ትግርኛ፣ እዚ ሲሚላሪ እዚ ናትና እዩ። ሙሉእ ዓለም ዝጥቀመሉ ዘሎ። ኦኬ፣ ኣፀባብቕ ኣፀባብቕ ኣቢሎም ጥራሕ እዮም ወሲዶሞ። እዚ ክንፈልጥ ክንክእል ኣለና፣ ክንኮርዓሉ። ከማነይሲ ቋንቋና ስለ ዝጥቀሙ ዘለውስ ንዓና ከፍልጡና ነይርዎም። ግን ንሕና ቢዚ ኮይና ነንሕድሕድና ክንዋጋእ ኣብ ዘይጠቅም ብወረቐት ብወረቐት። ብዝኾነ ናይ ቋንቋ ተዛሪበ እየ። ልምድታትና ትፈልጥዎ ኢኹም። ልምድታትና ኣተዓባብያና ትፈልጡ ኢኹም። ግዜ ከይወስደለይ ማእታን እዚ ኣናህና ኣተዓባብያን ናይ ካልእ ኣተዓባብያን ሓደ ኣይኮነን። ኦኬ፣ ዋላ እቶም ጎረባብትና ኣተዓባብያን ናትና ኣተዓባብያን ሓደ ኣይኮነን። ምክንያቱ ናትና ኣተዓባብያን ተፈላሰፉ እዩ። ሕጂ ንኣብነት ሓደ ሰብ ክጋገ ከሎ ከም ተጋገየ ክትነግሮ ክትክእል ኣለካ። ኦኬ፣ ምክንያቱ ካልእ ካልእ ነገራት ስለ ዘሎ። ንምንታይ ሓደ ሰብ ናብቲ ሓደ ሰብ ይጋገ? ኖ፣ ክጋገ ኣይግብኦን እዩ። ኦኬ፣ ድሕን ተጋግዩ ክቅፃዕ ይቕፃዕ እዩ። ኦኬ፣ ምሽ ዶ ሰብ ተጋግዩ ከብትኻ ድሕን በሊዕልካ ዘርእኻ ከማን ትቕፃዕ ይሓዝዎ ድዮም ገለ ይብልዎ። ኩሉ ነናቱ ነናቱ ሕጊ ኣለዎ። ኣብ ኤርትራ ሕጂ ዝግበር ዘሎ ግን ቀይዲ ዝበተኸ ንምንታይ ኢሉ ሰብ ከብል ኣሎ? ካብዚ ወዲቑ ኣሎ ህዝቢ ኤርትራ። ንምንታይ ኢሉ ክሓስብ ክኽእል ኣለዎ። ብድኾነ እዚ ክስታየ ክኸይድ። ኦኬ፣ ኣተኣላልያ ንኣብነት ኣተኣላልያ ግጭት፣ ኣተኣላልያ ግጭት በቲ ናትና መንገዲ ድሕን ኬድና ነዚ ዝተረኺቡ ዘሎ ብቐሊሉ ምስ ኣለናዮ ነርና። ግን ሰብ ኣብቲ ናቱ እንታይ ይበሃል የለን፣ ኣብቲ ደይናቱ ዝበለፀ ኮይኑ ስለ ዝስምዖ ኩሉ ነገር ካብ ነፍሱ ርሒቁ ኣብ ዘይናቱ ስለ ዘሎ እየ ዝብል እምበር ኣተኣላልያ ግጭት ብቀሊሉ ብስነ ስርዓት ብዝተራቐቀ ነቲ ሓደ ደይ ወገን ነቲ ሓደ ወገን እዚ ናትና ውርሻ ንዓና ኣውሪሶሞ። ንምንታይ ኣብኦም ደለዉ እቶም ሰባት ነዚ ደየተግብርዎ ኣነ ክርዳእኒ ኣይክእልን። ግን እዚ ክንሰርሓሉ ክንክእል ኣለና። ካብቲ ደንዚዝናዮ ተዓንዚዝናዮ ዘለና ካብኡ ክንወፅእ ክንክእል ኣለና። ክንበራበር ክንክእል ኣለና። እቲ ኣቦታትና ዝሃቡና ብኡ ክንከይድ ኣለና። ዋላ ኣይንፈላሰፍ፣ ሓድሽ ኣይነምፅእ። በቲ ዝሃቡና ናይ ቅድሚ ሕጂ እንታይ እዮም ሂቦምና በቲ ሕጊ ናታቶም ክንከይድ ክንክእል ኣለና። ኣትሊስት ንዓና ብርክና ከትክለና። ምክንያቱ እሱ ድሕን ደይኽበርና ዋላ ንሳቶም ስግኦም ድሕን ደየለ ናቶም ኤነርጂ ኣሎ፣ ኣይክሰልጠናን እዩ። ኣነ ንሓወይ ድሕን እንዳተሓትኩ ንዓይ ክሰልጠኒ ብፍፁም ኣይክእልን እዩ። ናተይ ሶል ኣይቀስንን እዩ። ሕጂ እዚ ክንሰርሓሉ ክንክእል ኣለና። ነዚ ካረንት ሲትዌሽን ናታትና ነዚ ደሎ ሕጂ ኣብ መሬት ንዓና ማለት እዩ። ነዚ ረኺብዎ ደሎ ነዚ ህዝቢ ኤርትራ ነዚ መንእሰይ ኤርትራ ረኺብዎ ደሎ ድሕን እዚ ተኸቲልና ኦኬ ናትና ዲግነቲ ክበራበር ይኽእል እዩ። የደይብልና ኣይኮን ኣሎ፣ ግን ዶርመን ደቂሱ እዩ ደሎ። ከነባራብሮ ክንክእል ኣለና። ኣብዚ ድሕን ተመሊስና ኢና ንበራበር። ኣብዚ ድሕን ተመሊስና ካብቲ ኣንኮንቸስ ዝተሓተ ደዓሞቐ ካብኡ ከነወፅእ ንኽእል። ኦኬ፣ ሕጂ ብፍቕሪ ፍቕሪ ከዓ ሂቦምና እዮም። ግን ፍቕሪ ኣነ ክነግረኩም ፍቕሪ ብዙሕ ኣይቀትሎምን እዩ ኣባና። ፍቕሪ ብዙሕ ከበር ኣይህብሉን እዮም ኣባና። ኦኬ፣ ክብረት ናይ ሰብ ኣለዎም። ፍቕሪ ጥቕሚ ምዃኑ ፍሉጥ እዩ። ፍቕሪ ኣነ ድሕን ንሓደ ሰብ ኣፍቂረዮ ገለ ነገር ንዓይ ዝጠቕመኒ ኣብቲ ሰብ ስለ ዘሎ እዩ። ሕጂ ፍቅር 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 ዝበሃል ዘሎ ኣባና ንሳቶም ድደልይዎ ንዖም ጥዑም ደሰምዖም ነገር ስለ ዘሎ እዩ። ዝኾነ ጓል ወይ ዝኾነ ወዲ ይፈቱ። እንታይ ይደሊ ካብታ ጓል? እንታይ ይደሊ ካብቲ ወዲ? መልክዓ፣ ጠባያ፣ ገለ ነገር ወይ ገንዘብ ንዓኣ ወይ ንዕኡ ገለ ነገር ኬፍ ዝህቦ ነገራት ስለ ዘሎ እዩ። ፍቕሪ ሓደገኛ። ኣነ ኣብ ጽልኢ ይሕሸኒ። ጽልኢ ድሕን ኮይኑ መን እዩ ድቐትለካ ክትፈልጥ ትኽእል ኢኻ። መን እዩ ንዓኻ ድጸቕጠካ ትፈልጥ። ጽልኢ ክሊር እዩ። ኦኬ፣ ክስታይ የብሉን። ኦኬ፣ ጥቕሚ ገለ የብሉን። ነብስኻ ኢኻ ትከታተል። እዚ ንሕና ክንሰርሓሉ ክንክእል ምስ ውሽጥና እንታይ ኣነ ዝኸውን ዘለኹ? እዚ ሓወይ ንምንታይ ኣነ እዚ ሓፍተይ ንምንታይ ካብኣ ዝርሕቕ ኣለኹ? ኣበይ ኢኸ ክኸይድ? ካብ ሓፍተይ ርሒቐ ካብ ሓወይ ርሒቐ ኣበይ ኢኸ ክኸይድ? ንምንታይ ምስ ሓወይ ተሳንየ ብሰላም ክነብር ዘይክእል ኣብ ዓደይ? ምኽንያቱ ገንዘብ ኣይጠቅም ዋላ ሓንቲ፣ ሰብ እዩ ዝጠቅም። ገንዘብ ዝጠቅም ተትኸውን ነይሩ ክንደይ ሰባሊቃ ሰብ እንታይ ኮይኖም ኣለዉ? ሰብ መዚ ዝበሃሉ ካብ ባሊቃ ንታሕቲ ኮይኖም ኣለዉ። ሰብ እንተትነብሮም ግን ሰብ ምጠጠው ምበለሎም ነይሩ። ኣየፍረዩን ግን። ብድኾነ ነቶም መንእሰያት ድሕን መዚ ተዋሂብኩም ሰብ ክሰቡ። ኦኬ፣ ኣብ መንጎ ኣብ ጎንኹም ማታን ጠጠው ክብሉ። ኦኬ፣ ብድኾነ ሕጂ ታሪኽ ከዓኒ ታሪኽ ናይ ኤርትራ ከምቲ ግቡኡ ኣይተነገረን እምበር ታሪኽ ሂቦምና እዮም። ስጋብ ቀረባ ግዜ ጽንጽዋይ፣ ስጋብ ኣነ ክዓቢ ኮፍ ኣቢለ ዓባይካ ኣቦሓጎኻ ጽንጽዋይ ይነግረካ፣ ታሪኽካ ነግረካ፣ ከመይ ምዃንካ ንስኻ፣ ከመይ ምዃንክ ንስኻ ነግረካ። እዚ ንዓና ኣጽኒሖምልና እዮም። ፍልጠት ፍልጠትና እዩ። ንግሪክ እኒሀለ ጽሒፈዮ። ቅርስታትና ቅርስታትና ናትና እዩ። ሕጂ ንኣብነት እዚ ሕጂ ዝጥቀምሉ እዞም ኣጋእዝያን ኢና በሃልቲ ዋላ ገለ፣ እዚ ናይ ኮኾብ ዝጥቀምሉ እቲ ናቶም ባንዴራ፣ እሱ ትርጉሙ ንሰሎሞን፣ ናይ ሰሎሞን ድብልዎ። ሰሎሞን ማለት እዚ ሶልሞን እዩ። ሰለማን እዩ ከማን፣ ሰለማን እዩ ዝበሃል ነይሩ። እዚ ሶል ፀሓይ እዩ። ፊኒሽ፣ ካልእ ነገር የለን። ኦኬ፣ ፀሓይ ከዓ ናይ ኩሉ እያ። ኣብ ርእሲኡ ድማኒ እዚ ቅድሚ ሕጂ ኣነ ገሊፅ፣ እዚ ኤኒዌይ፣ እዚ ዚግዛግ ኣሜን እዩ ድበሃል፣ ኣሜን እዩ። እዚ ሰለስተ ኣንጎሎ ንላዕሊ፣ ሰለስተ ኣንጎሎ ንታሕቲ፣ ናይ ሰብኣይን ናይ ሰበይትን ብሓደ ክራኸብ ከሎ ሰልሞን። ምክንያቱ እቲ ናትካ ሶል ኣሎ፣ ናይቲ ብጻይካ ሶል ክትራኸብ ከለኻ ጥራሕ ክልተ ሰባት ጥራሕ ዘይኮንካ ትራኸብ። ሕጂ ኣብ ደይ ሳብጀክት ይኣቱ ኣለኹ። ክልተ ሰብ ስጋ ጥራሕ ዘይኮነ እቶም ሶል ከማን ሕጂ ኣርባዕተ ጸወታ ኣሎ ማለት እዩ። ብድኾነ እዚ ንሱ እዩ፣ እዚ ዲብ እዩ፣ ናትና እዩ ከዓኒ። ግን ንሳቶም ፈልጥዎ እዮም ከመይ ይጻወትሉ። እዚ ከዓኒ እቲ ሼፕ ጥራሕ ብዙሕ ትርጉም ኣለዎ ንዓና። ኣብቲ ክስታይና ክጻወተልና ክእል እዩ፣ ናብ ድሌትካ ክጠዊኻ። ሕጂ እዚ ክንሰርሓሉ ክንክእል ኣለና፣ ክንሰርሓሉ ክንክእል ኣለና። ኤኒዌይ፣ ብቅርስታት እንዲ ብዙሕ ቅርስታት ኣለና። እዚ ቅርስታት ቆራሪጾም ቆራሪጾም ኣብ ሙሉእ ዓለም እዚ ሲምቦል ናይ ኣድቨርታይዚንግ፣ ናይ ካምፓኒታት ገለ መለታት ካባና ድወፀ እዩ። ኦኬ፣ ሶ እዚ ናትና እዩ፣ ናትና ውርሻ ማለት እዩ፣ ናትና ሌጋሲ ንዓና ስድራ ቤትና ድሃቡና። ኦኬ፣ ቅርስታትና ኢለ መንነትና፣ መንነትና ማለት ኦኬ፣ መን ወዲ መን ምዃንና ከማነይ ካበይ ናይ ዓሌት መጺና ቦርዱ ነጊሮሙና። ሸውዓተ ዓሌት እዮም ዝጽብጽቡ ኣቦታትና። እዚ ፋክት እዩ። ሕጂ እሲልካ ከዳዲንካ ከዳዲንካ ኮነ ከዳዲንካ ኣበይ የብፅሕና ኣሎ? ኦኬ፣ ሓንቲ ጓልካ ከተዋስባ ድኾንካ ኣውሪሶምና እዮም። ጓልካ ወይ ወድኻ ከተዋርሶ ካበይ ምዃኑ ኢኻ ተጠያይቀሉ። ኦ፣ ወዲ ከም ክስቶ ክስቶ ከም ዝተወላሊዱ በዚ ከምዚ ንራኸብ ኢና እዩ ዝበሃል። ኦኬ፣ ሶ እምነትና፣ ቅርስታትና ኢለ እምነትና ነጊሮምና እዮም። ነቲ ኣስላማይ ክኸውን ናይ ኣስላማይ ከይዱ፣ እቲ ናይ ክርስትያን ክኸውን ክስታይ። እቲ ሳይንስ ግን ሓደ እዩ ነይሩ። ጥራሕ ዲቫይድ ገይሮሞ ኣብ ኣርባዕተ ናይ ኢብራሃሚክ፣ ኣነ ቅድሚ ሕጂ ተዛሪበሉ ኣለኹ። ኣብ ሰለስተ መቓቒሎሞም። እቲ ሳይንስ ነይሩ እዩ። ናብ ሓደ ቦታ ክትበጽሕ ተደሊኻ ብባስ ትኸይድ፣ ተደሊኻ ብብሽክለታ ትኸይድ፣ ተደሊኻ ማኪና ትኸይድ፣ ተደሊኻ ኩሉ ንጽድቂ እዩ እቲ ሃይማኖት። ኦኬ፣ ግን ከምቲ ዝማእማእካ ትኸይድ። ግን ወፐን ገይሮሞ መባኣሲ ሰብ ከኣኒ ኢለኩም እየ። በብዓይነትና ሰባት ኣለና። ሓደሽቲ ምጽኣት ናብዚ መሬት ኣለና። ብዙሕ ግዜ ተመላለስና ኣለና። እቶም ብዙሕ ግዜ ተመላሱ ይፈልጥዎ እዮም፣ ኣይግድሾምን እዩ ብዛዕባ ሃይማኖት። እቶም ሓደሽቲ ግን ኩሉ ግዜ ንዕኦም ሓድሽ እዩ። ዝኾነ ሓድሽ፣ ዋላ ክዳን ሓድሽ፣ ዋላ ሰልዲ ሓድሽ፣ ኢቮልቭ ኣይገበሮን። እቲ ማይንድ ኢቮልቭ ክገብር ክኽእል ኣለዎ። እዚ ሰዓት እዚ ግን ኦኬ፣ ናይ ሓንጎል ኢቮልቭ ዝገብረሉ ሰዓት እዩ። 20/20 ቪዥን ትርእየሉ እዩ። ኣብዚ ሰብ ድሕን ዘይተጠቀመ እቲ ተዋላሊድካ ተዋላሊድካ እንደገና ሳይክል እዩ ዝኸይድ። ሶ ኣብዚ ንሕና ጥርዚ ክነብፅሖ ክንክእል ኣለና። ናትና ነገር ክሌም ጌርና። ኦኬ፣ እዚ መስል ናይ እምነትና ናይ ሰብነት ኦኬ፣ ምኽንያት መምፂና እየ ናይ ሰብ ምኽንያት መምፂና ኩሉ ሰብ ንፅድቂ ተሃፍተመ፣ ተሰርሐ፣ ተተመርዓወ፣ ተተወለደ፣ ተበለ እቲ ድደልዮ ነገር ኣሎ። ኣብ ገዝኡ ክኣቱ፣ ኣብ ገዝኡ ሆም፣ ጎይን ሆም ማለት እዩ። ኣብ ነፍስኻ እዩ ግን ኣብ ውሽጢ እዩ ናብ ፅድቂ። እዚ ኣባና ንሕና ንፈልጦ ኢና። መዓት ገዳማት ኣሎ ብኤርትራ። መዓት ኣይኮነን፣ ብዙሕ ገዳማት ኣሎ ብኤርትራ። መፍለጢ ነፍሲ ዝምንንሉ። እዚ ከዓ ኣሂቦምና እዮም። ካብኣ ንላዕሊ የላን። ኣብኣ ኬድካ ነብስኻ ድሕን ፈሊጥካ ዳሲት እሳታ ናይ መጨረሽታ ትበፅሓ። ናህና ዩኒቨርሲቲ ዘይኮነሲ ካብ ዩኒቨርሲቲ ንላዕሊ መፍለጢ ነብስኻ፣ ነብስኻ ድሕን ፈሊጥካ ኩሉ ነገር ኣብ ኢድካ እዩ። እንታይ እዮም ድብሎ? ሸቤክ ለቤክ ኣና ብል ኢደ ክብሎ ኣብ ኢድካ ዝኾነ ዝደለኻዮ ከተውፅእ ትኽእል ኢኻ። ምኽንያቱ ኣብ ኩሉ ኣብ ርእስና ስለ ዘሎ ንሕና ስፔሻል ማሽን ስለ ዝኾና ማሽን ኢና ምሽ ንፈልጥ። ንሕና ስፔሻል ማሽን ብፈጣሪ ተሰራሕና፣ ምሽ ብሰብ፣ ብፈጣሪ። ስለዚ እዚ ከማነይ ከመይ ጌርካ ከም ትኸይድ ከማነይ ኣውሪሶሙና እዮም። ካብኡ ንላዕሊ ድብል ነገር ኩሉ ኣውሪሶሙና እዮም። ግን ኩሉ ሰብ ወሲዱልና፣ ወሲዱልና። ንሕና ኸ ኦኬ ናትኩም ድዩ? ኦኬ ውሰድዎ። ጠጠው ክንብል ኣለና። እዚ ናተይ እዩ። ኣነ እንተ ደሂበካ ኣይትወስደለይን ኢኻ ክንብል ክንክእል ኣለና። ኦኬ? ኩሉ እዮም ድወስድዎ ደለዉ፣ ኩሉ እዮም ድወስድዎ ደለዉ። ኣሽማትና፣ ቋንቋና፣ ጽንጽዋያትና፣ ኩሉ፣ ኩሉ፣ ኩሉ። ሕጂ፣ ኦኬ፣ ኣድነት፣ ኣድነት፣ ኣድነት ከኣኒ እቲ ኣደ፣ ንምልእቲ ኣደ፣ ብኣደ እኳ ኣይተዛረብኩን፣ ሰሪሐ ኣለኹ፣ ክሰርሖ እየ። ኣድነት ከመይ ጌራ፣ ኣደ ቆልዑት ወሊዳ ስጋዕ ኣብቲ ዝግብኦም ተብጽሖም ከመይ ጌራ እንታይ ተስንቖም ንወዶም ንጓሎም፣ እዚ፣ ኣደ ተውሕስ እያ። ኦኬ፣ እዚ ከኣ ኣመሓላሊፎ እየ። ኦኬ፣ እዚ ኣደነት ዝበልኮ ማለት እዩ። ኦኬ፣ ኣደነት ምስላ፣ ምስላ፣ ምስላታትና ከኣኒ ትርጉም ኣለዎ፣ ትምህርቲ ኣለዎ። ካብ ከምዚ ግበር ብምስላ፣ ኣይትሓርቕን፣ ግን፣ ይምህረካ። ሕጂ ንኣብነትሲ ኣብ ናይ ትግራይ ቲቪ፣ ኣነ ፈልጥ እየ ብዙሕ ነገራት ኣብቲ ፊልማት ዝሰርሕዎ ኣነ ኬፍ ዘይህበኒ ዋላ እቶም ኤርትራውያን ብድሕሪት ናይ ግሪክ እንታይ ይበሃል ዝገብሩ ስእልታት ብድሕሪት ናይ ገይ ባንዴራ ገብሩ ዋላ ኣብዞም ሓደ ሓደ ኤርትራውያን መንእሰያት እዚ፣ ጽቡቕ ኣይኮነን። ነቲ ኣንኮንቸስ እዩ እሱ ዝርኢ ጽቡቕ ኣይኮነን ነቲ ነብስኻ ስለ ዘቕይሮ። ብዝኾነ ኣብ ናይ ምስላ ክኸይድ ኣብቲ ናቶም ቴሌቪዝዮን ሲ ኣብ ጽርግያ ይሓቱ ነይሮም። ሕጂ ሓንቲ እቲ ምስላ ናትና እዩ ድሓትዎ ዝነበሩ ሲ፣ ብዕራይ ናብ ዘበለ የብል፣ እቲ ዕርዲ ጥራሕ እዚ ትብል ምስላ ኣላ። ንስኹም ጽቡቕ ጌርኩም ካባይ ንላዕሊ ትፈልጥዎ ኢኹም። ሕጂ እቶም ቆልዑት ፈሊጦሞ፣ እቶም መንእሰያት። እተን ዓባይ ሰበይቲ ኣይፈለጥኦን። ስለዚ እዚ ቦሮውድ ክኸውን ኣለዎ። ኦኬ፣ ተለቃሕካዮ ክኸውን ኣለዎ። ናቶም ኣይኮነን። ሕጂ ኣባና ግን ዝኾነ ሰብ ዓባይ ይኹን ዋላ ንእሽተይ ትኹን ድሕን ሓቲትካ እዚኣ ትፈልጣ፣ ምኽንያቱ ናታ ስለ ዝኾነት። እዚ እየ ድብለኩም ዘለኹ። እቲ ኣነ ይውሰድዎ፣ እጥቀሞ፣ ግን ክትፈልጡ ክትክእሉ ኣለኩም። ናትኩም ክትፈልጡ ኣለኩም። ምኽንያቱ ናታትኩም መምሃሪኹም ስለ ዝኾነ። ናትና ማለት እዩ። ኣነ ናብ ነብሰይ ክምጽእ፣ ናትና ክንፈልጥ ክንክእል ኣለና፣ ክሌም ክንገብሮ ክንክእል ኣለና። ጽቡቕና ክፉእና ናትና ምዃኑ ክሌም ክንገብሮ ክንክእል ኣለና። ዋላ ሕጂ ኣብዚ ገድሊ ዝነበረ ነገራት ብዙሕ ነገራት ምሽ ነይሩ፣ እቲ ደርፍታት ድዩ ዋላ ኩሉ ነገር ናትና እዩ፣ ክሌም ክንገብሮ ክንክእል ኣለና። ናይዚኦም ናይ፣ ኖ፣ ናይ ኤርትራ ናትና ክኾን ኣሎ፣ ክሌም ክንገብሮ ክንክእል ኣለና። ከምኡ ጌርካ እዩ ድመሓላለፍ። ናትና ናትና እዩ። ኦኬ፣ ንሰብ ክወስዶ ከሎ ክትብሎ። ሕጂ ኣነ ግርም ኢለኒ፣ እዛ ሰበይቲ ኣይትፈልጥን እያ። ድሕን ናቶም ነይሩ፣ እታ ሰበይቲ ክትፈልጥ ነይራ። እታ ሰበይቲ ፈሊጣስ ከተፍልጥ ነይርዋ። ምሽ እቲ ቆልዓ ፈሊጡ ነታ ሰበይቲ ከፍልጣ። ኖ፣ ናትካ ተመሓላለፈ ኣይኮነን ማለት እዩ። ቦሮውድ ማለት ሽግር ኣይኮነን። ኣነ፣ ጽቡቕ እዩ፣ ኩሉ ሰብ ላዕሊ ክፈሊጡ በዚታት ክብል፣ ግን ናትና ጽቡቕ ጌርና ከነመሓላልፍ ክንክእል ኣለና። ኣብ ደይ ናትና ኣይንእቶ፣ ምኽንያቱ ናትና ሓዲጉና ከይኸይድ እየ ድብል ዘለኹ። ምኽንያቱ እዚ ኩሉ እዚ ብህይወቶም እዮም ኣጽኒሖምልና። ስለዚ እቲ ኣፍና ከማንሲ ክንዛረበሉ ክንክእል ኣለና። ናይ ዘረባ ግዜ እዩ ታንቶ። ኦኬ፣ ሕጂ እዚ ምስላታት ኢለ ግርሂ ገራሃት እዮም። ብግርህነት ከኣኒ ዝተመሓላለፈ። እቲ ግርህነት ከዓ ዕሽነት ኣይኮነን። ምኽንያቱ ድሕን ሃይ ባርብሬት ትኾን ኮንካ ትፈልጦ ኢኻ። መምጺእኻ ዋላ ሓንቲ ክትወስድ ከም ደይትኽእል ጥራሕ ብሰላም ኔርካ እታ ናትካ ተምጻእካ፣ ብምሃብ ብብዙሕ መንገዲ እንዲኻ ትጸድቕ። እቲ ሰብ ምቕባል ከማን የጽድቐካ እዩ። ምኽንያቱ ኣብቲ ናቱ ውሽጢ ሶል ስለ ዘሎ በቲ ሶል ሓደ ኢና። ኣብ ሶል ሓደ እዩ። እቲ ሶል ኩሉ ናይ ሙሉእ ህዝቢ ዋላ ናይ ኣኒማል ሶል ሓደ እዩ። ኣብ ስጋ ሓደ ኣለና፣ ተሓዋወስና ኣለና፣ ብዙሕ ነገራት እዩ። ግን፣ ሓደ ስለ ዝኾነ ስለ ዝፈልጡ ግርህና ኣይኮነን፣ ዕሽነትም ኣይኮነን። ግን ኣነ ድሕን ሌባ ኮይነ፣ ኩሉ ሰብ ሌባ ኮይኑ ዝሰምዓኒ። ኣነ ስነ ስርዓት ዘለኒ፣ ሕማቕ ዘይፈልጥ ድሕን ኮይነ ኣይፈልጥን እየ። ኦኬ? ኣነ ምሳኻ በሊዐ ሰትየ፣ እስኻ ንዓይ ክሮስ ትጠልመኒ ኢለ ኣይሓስብን እየ። ከመይ? ምኽንያቱ ኣነ ስለ ዘይጠልመካ። ግን ክንምሃር ክንክእል ኣለና። ካብ ምምሃር ከኣ ክፉእ ምምሃር ሕማቕ ስለ ዝኾነ ሕጊ፣ ኣብ ሕጊ ከነስፍሮ ኣለና። ከምዚ ሕጂ ንኣብነት ኣብ ሕጊ ኣብ ኤርትራ ኣሎ፣ ወደባት ኤርትራ፣ ክመርሕ ኣለዎ ድበሃል ነገር ኣሎ። ከም ሕጊ እዚ ምፍልላይ ኣይኮነን። ድፈትዋ ክወስዳ ኣለዋ፣ ደይወስዳ ከዓኒ ክርሕቕ ክኽእል ኣሎ። ሕጊ ድሕን ኮይኑ ሕጊ፣ ሕጊ ድሕን ጸዲቑ ዋጋ ዕዳጋ ኣይትገብርን። ሕጂ ካብ ንምምሃር ምምሃር ኣብቲ ሕጊ ክሰፍር ክኽእል ኣለዎ። ኣነ ከምኡ እብል። ዋላ ሕጂ ኤርትራ ሕጊ ክመርሕ ኣለዎ እየ ድብል። ምኽንያቱ ብዙሕ ነገራት ስለ ዘሎ ብሕጊ ሰብ ተማእዚዙ ክኸይድ ኣለዎ። ሓደ ሰብ ወይ ከዓ ሓደ ጉሩቦ ድልየቶም ክገብሩ ኣይግባእን እዩ። ኦኬ፣ ምኽንያቱ ሰብ ስሕበት ኣለና። ሰብ ሙሉእ ኣይኮነን። ስጋብ ነብሱ ሰሪሑ ላዕሊ ዝኸውን። ኦኬ፣ ነብሶም ዝሰርሑ ክልለዩ ክኽእሉ ኣለዎም። እስ ኢሉ ወልደ ገፊፍ መፂኡ ክመርሕ ኣይኽእልን እዩ። ክመርሕ ብፍጹም ክኽእል። ሓንጎልካ መጀመርታ ከተፅሪ ክትክእል ኣለካ። ሓንጎልካ ክሊር ክኸውን ኣለዎ። ልብኻ ከዓ ሙሉእ ክኸውን ክኽእል ኣለዎ። ጎደሎ ድሕን ኮይኑ ልብኻ ክትብል ኣይትኽእልን ኢኻ። ጥዑይ ጌርካ ክትኣሊ ከማን ኣይትኽእልን ኢኻ፣ ለይተሎም ክትመርሕ። ብድኾነ፣ ኦኬ፣ ግርሂ ኢለ እየ። ባህሊ ብጣዕሚ ኢምፖርታንት እዩ፣ ኣገዳሲ እዩ ባህሊ። ናህና ባህሊ ንሕና ክንእክቦ ክንክእል ኣለና ባህልና። ሕጂ ኣባና ኣብ ኤርትራ ብዙሕ ባህልታት ኣሎ፣ ኩሉ ትርጉም ኣሎ። ኣብ ኣቋንናና፣ ኣብ ኣሰላልማና፣ ኣብ ኣከዳድና ኩሉ ናቱ ኣለዎ። እዚ ክዕቀብ ክኽእል ኣለዎ፣ ክዕቀብ ክኽእል ኣለዎ። እቶም ካልኦት ወሰዱ ዶ ይውሰዱ፣ ጉድ ላክ ንዕኦም፣ ዋላ ሓንቲ። እቲ ናትና ዘለና ግን ከነባላሽዎ የብልናን። ኣነ ንእሽተይ ከማነ ብስልማትና ክዛረብ እየ፣ ግን ክንዕቅቦ ክንክእል ኣለና። ምኽንያቱ ኣብኡ ተሰፊ መዓት ምስጢራት ኣሎ። ካልኦት ካልቸር የብሎም። ናህና ናይ ብዙሕ ዓመታት ካልቸር። ሓደ ነገር ክትፈጥር ክትክእል ከለኻ ሓንጎልካ ኣታችመንት ክፍኣት ግብሪ የብሉን። ፅሩይ፣ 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 ትራንስፓረንት። ዳትስ ዋይ ምስ ዝኾነ ክሓድሩ፣ ምስ ዝኾነ ክበልዑ፣ ምስ ዝኾነ ክኣሚኖም ክመያየጡ ጉዳዮም ኮፍ ዝብሉ። ምኽንያቱ ፅፉፋት እዮም። ኦኬ፣ እከይ ነገር ኣየለን። እከይ ድሕና በኻ የለን፣ የለን። ቆልዓ ኢኻ ከማን ትኾን። ኤኒወይ፣ ገዳማት ኢለ ብገዳማት ተዛሪበ። ገዳማት ኣለና። ኣብ ምስ ኢንድያ ንራኸብ ኢና ብዙሕ ድብል፣ ብዙሕ ገዳማት ኣለዎም። መስርሒ ነብሶም እሳቶም ግን ዶኪመንት ገይሮም ዳርጋ ኣብ ጎቦታት ስለ ድሓብእዎ እቲ ናታቶም ከማን ብዙሕ ኣይጠፍኦምን ከምዚ ናትና። ንሕና ግን ብዙሕ ጠፊእና፣ ካብ ውሽጥና ከማነይ ብዙሕ ኣጥፊኦምልና። ግን ኣብኡ ሳምሃው ኣብ በዓል ቻይና ሪዘርቭ ዝፀንሐ ነገራት ኣሎ ብዙሕ። ከም ገለ ኢሉ ዝተሓብኤ ኣብ ጉድጓድ ኣብ ገለ መታት፣ ፕላስ ምስ ነብሶም ስለ ዝሰርሑ ከዓኒ ድሕን ሓደ ሰብ ኣሎ፣ ሰብ ክቡር ዝገብሮ እዚ እዩ። እቲ ኩሉ እቲ ናይ ጥንቲ ጥቅምቲ ድዩ ዝበሃል፣ ካብ መሬት ካብ ትፍጠር ኣብቲ ነብሲ ኣሎ። መሬት ካብ ትፍጠር ኣቲ ኢንፎርሜሽን ኣሎ፣ ግን ከተውፅእ ኣለካ። ከተውፅኻ ጥጡሕ መሬት፣ መሬት ኤርትራ ናቱ ቦታ እዩ ነይሩ። እዚ ኩሉ ነገራት ዝርከብ፣ ኤክስኪዝ ሚ፣ ማይ ክሰቲ። ኦኬ። ኦኬ፣ ናይ ገዳም ዲና ኔርና። ብዙሕ ምዞም ናይ ቀደም ናይ በዓል ትቤት ብዙሕ ኢንኮመን ኣለና። ዋላ ሕጂ ትቤት ድሕን ሪኢኹሞም ንዓና ብዙሕ መስሉ፣ ብዙሕ ንዓና መስሉ። ካብቶም ጎረባብትና ንዓኹም ንመስል ንሕና ንስኹም ኢና ዝብሉና፣ ካብኣቶም ንላዕሊ ብዙሕ መራኸቢ ዘለና ምዝ በዓል ትቤት፣ ምዞም በዓል ኢንድያ፣ ምስ ካልኦት። ምክንያቱ ብዙሕ ቅርስታት ከም ናትና ዘለዎም፣ ወይ ኦፍ ላይፍ ከም ናትና ኣለዎም፣ ድሌታቶም ሲምፕል ናብራ ከም ናትና ብዙሕ፣ ዋላ እቲ ገጾም፣ እቲ ቅርፂ ገጾም ከማነ ብዙሕ ንዓና መስሉ። ኦኬ፣ ብዙሕ ንዓና መስሉ። ካብዞም ንዓኹም ንመስል ኢና፣ ንሕና ከማኹም ኢና ዝብሉ። ኦኬ፣ ሰብ ክታለል የብልን። ኣዜብ እንታይ ትብል ዘላ ገለ መልታት ከይትብኒ፣ ሰብ ክታለል የብል። ሓቂ ክትኮን ኣለካ፣ ምስ ነብስኻ ሓቂ ክትኮን ኣለካ። ማእታን ሰላም ክትረክብ ተደኣ ኾንካ፣ ተደኣ ኾንኪ ከዓ፣ ነዘን ደቂ ኣንስትዮ ከዓኒ ሰላም ክንረክብ ኣብ ህይወትና ተደኣ ኮይና ሓቀኛታት ክንኮን ኣለና። ኣነ ብዙሕ ግዜ ኣጥፊአ ኣብ ናትና፣ ምክንያቱ ክንፈልጦ ስለ ዘለና። ካልኦት ከ እንታይ እዮም ኣውሪሶም? ኦኬ። ኦኬ፣ መሬት ኢለ፣ ባህሊ ኢለ፣ መሬት ከዓኒ፣ መሬት ውልድ ምስ በለ መሬት ኣለዎ ኤርትራዊ ደውረስሉ። ነታ መሬት ከዓ ሕማቕ ኣይንዘርኣላን ኢና፣ ወይ ኣዳቒልና ኣይንዘርኣላን ኢና። ድዘራእናዮ ዓፂድና ንብሽሓት ዓመት ከማን ኣይንብልና፣ ምክንያቱ ንሽሓት ዓመት ክንነብር ከም ዘይኮና ስለ ንፈልጥ። ኩሉ ሕጊ ሕጊ ኣውፅኦምልና እዮም። ኩሉ ሕጊ ኣውፅኦምልና እዮም። እቶም ብዙሕ ድዘርኡ ኣዳቒሎም ፋልሲ ኮይኑ ዓለም ሕማም ንሕማም። ኣብ ኤርትራ ሕማም ዝበሃል ኣይነበረን። ዳሕራይ ሕማም ደምፅሉ ማእታ ንክጠፍእ ጥራሕ ተደይ ኮይኑ በብዓይነቱ ሕማም ኣምፅኦምሎም። ኣበይ ሕማም መፂኡ ድሕን ኢልኩም ቸክ ቸክ፣ መን እንታይ ኮይኑ ኣሎ፣ ከምኡ ዓይነት ሕማም ነው ካበይ መፂኡ ክንፈልጥ ክንክእል ኣለና። ኦኬ፣ ኣቆልዑት እዮም ጥፍኡ ዘለዉ ሕጂ። ኣቆልዑት ዋይ ብብዙሕ መንገድታት ንምንታይ ግን ዝጠፍእ ነገር የለን። እቲ ብርሃን ናቶም ክመፅእ እዩ። ኣብቲ ዘጥፍኦም ገዛ ተወሊዱ ከዓ ነቲ ዘጥፍኦም ከጥፎም እዩ። እዚ ፋክት እዩ። ኤኒወይ፣ ሕጂ ኣብ ገዳማት ኢለነ ፅንፅዋይ፣ ፅንፅዋይ ሕጂ እዚ ፅንፅዋያት እቲ ፀወታታት በብዓይነቱ ነናቱ ሳይንስ ኣለዎ። ኡሲድካ ድብል ኣይኮነን፣ ክዕቀብ ኣለዎ። ሰባት ትፈልጡ ድሕን ኮንኩም ከማን ክትፅሕፍዎ ክትክእሉ ኣለኩም። እቶም ደቅኹም ከዓ ክፈልጥዎ ክኽእሉ ኣለዎም። ምክንያቱ እዚ ኩሉ ስፖርት በብዓይነቱ ኣብ ዓለም ድፃወት ወይ ከዓ ኣብቲ ናይ ቆልዑ ቶያት ትሪኦ ካብ ናትና እዩ። ኣነ ሓንሳብ ሓንሳብ ከምዚ ንፃወት ነርና። ሕጂ ናይ ሓደ ግዜ ነይሩ ብ20 ዓመት ዝሓለፈ፣ ከምዚ ናይ ዓካት ጌርካ ኮረር ተብሎ ከምኡ መፅያ ነይራ ማሽን። ንሕና ከምዚ ጌርና ንፃወት ኢና ትብልኩም ሰፕራይዝ ኮይኖም የ ብዓካት ጌርና ንፃወት ነርና፣ ሸረር ነብል ነርና። ብድኾነ ሰስ ኩሉ ነገር ሲ ክብለኩም ኢለ እየ። ናትና በላሕቲ ኮይኖም፣ በላሕቲ ኮይኖም ደወፃፆም ፈሊጦም። ኦኬ፣ ንሕና ከዓ ደወፃፃኣና ንፍለጥ። እዚ መስል፣ ኦኬ፣ እዚ ናይ ቋንቋ እዚኣ ናይ ራብዒቲ ደይገለፅኩልኩም። ሕጂ ንሕና ፈጣራት ምዃንና ኣነ ክዓቢ ከለኹ ሕጂ ንኣብነት ሕጂ ኣነ ኣዜብ እንድየ ሽመይ፣ ማዘረይ ብጣዕሚ ፅብቕቲ ብፀፁ ትብል ነይራ። ኣነ ሕጂ ግን ብገጉ እየ ሕጂ ኣዜብ ክንዲ ዝብል ኣገዘጌብ። ኦኬ፣ ኣገዘጌብ። ኦኬ፣ ከምኡ ብከምኡ ምስ መሓዙትካ ትፃወት። ኣይ ዶንት ኖ ሕጂ ድሕን እዚኦም ናይ ሕጂ ጀነሬሽን ከምኡ ድዛረቡ ድፃወቱ ኮይኖም፣ ብፀፁሉ፣ ብሸሽሉ፣ ብጠጡሎ፣ ብፀፁ ብርቱዕ። ኣነ ዝገረኒ ማዘር ክትልእከና ከላ ብኡ ትብለና፣ ንሕና ከፍ ኢልና ፈሊጥና የለና ኢና ንለኣኽ። ከመይ ሞቲ ሓንጎልካ ክስታይ ይገብረኻ ተናዴታት ማለት እዩ። ስለዚ ፈጣራት ምዃኖም ምሽ እዚ ቋንቋ እዚ፣ እቲ ብገጉ ብፀፁ ብገለ ከማንሲ ኤክስፓንድ ክግበር ምተኸኣለ ነይሩ ክብል ኢለ እየ። ፈጣራት ሲ ክስታይ ዘይብልና፣ ቀይዲ ዘይብልና ፈጣራት ከም ዝነበሩ ክብል ኢለ እየ። እዚ ዓይነት እዚ እዩ ህዝብኹም። ኤሮጳን እዞም ዌስት ዝበሃሉ እንታይ የውርሱ ከዓ ንሳቶም ክነግረኩም እየ። 1% ዝበሃሉ ኣለዉ። ኦኬ፣ ነዚ ዓለም ራን ዝገብሮ ቅድሚ ሕጂ ብኣ ተዛሪበ ኣለኹ። ተደልዮም ንየማን፣ ተደልዮም ንፀጋም። እዚኦም 1% እንታይ ኣውሪሶም ንደቂ ደቆም፣ ንውላዶም እንታይ የውሪሶሞም ንሳቶም? ደለካ ኢኻ ተውርስ። እዚ ናትና ፅቡቅ ፅቡቅ እዩ፣ እቲ ናቶም ከዓ ንዕኦም ፅቡቅ እዩ። ኦኬ፣ ሕጂ ሕማቅ ከይመስለኩም እሱ እዮም ትፈልጡ። ኦኬ፣ ሕጂ ምሽ ደቆም ኣሕሊፎም ህቡ ኣለዉ ኣብ ኤርትራ ሰባት፣ እሳ እዮም ትፈልጡ። ኤኒወይ፣ ዝተወራረሰ ካብ ወለዶታት ኣሎ፣ ካብ ወለዶታት ዝተወራረሰ ኣሎ። ብዙሕ ኣይኮዱን፣ ግን እቶም ደውረስዎም እሱ እዩ። ካልቸር የብሎም ዋላ ገለ የብሎም። እቶም ደውረስዎም እዚ እዩ። እዚ ከዓ ባዕሎም እዮም ንሕና ካልቸር የብልናን እዮም ዝብሉ። ካልቸር ኣለዎም። ንሕና ኢደ እዚ ካልቸር ኢለ ኣለኹ ኣነ። እዚ ካልቸር ድሕን ኮይኑ ሕጂ ክብሎ እየ፣ ግን ባዕላቶም ከማን እዚ ካልቸር ከም ዘይኮነ ፈልጡ እዮም። ኣይግድሾምን እዩ፣ ኣይግድሾምን እዩ ይብሉ እዮም። ኤኒወይ፣ ካብ ባራዩ ኣፍሪቃ ዝተኣከበ ገንዘብ፣ ኦኬ፣ ካብ ጉልበቶም፣ ካብ መሬቶም፣ ኦኬ፣ ናይ ኣፍሪቃ ናይ ጸሊም፣ ኦኬ፣ እቲ ናይ ብጥርሑ እንዳስርሑ ኣብ ሕርሻታት ድዩ እንዳሸጡ ንውሉድ ወለዶ ስጋብ ሕጂ፣ ኦኬ፣ ንደቆም ኣብ ላዕሊ ገይሮሞም፣ ሕብሮም ኣብ ላዕሊ ገይሮሞም። ኦኬ፣ ጻዕዳ፣ ጸሊም ፍርቂ ናይ ጻዕዳ እዩ። ከመይ? ኦኬ፣ ፕሪቪሌጅ ዝበሃል ኣሎ። ኦኬ፣ ጻዕዳ ፕሪቪሌጅ ኣለዎ ኣብ ኩሉ ዓለም። ሓንሳብ ሓንሳብ ከማሲ ወረግ ባዕልና ጻዕዳ እንድዩ ንብል። ብድኾነ ሕጂ እሳቶም ደውረስዎ እንድዩ። ኦኬ፣ ካብ መሬት ጸለምቲ፣ ኦኬ፣ ካብ ባርያት ኣፍሪቃ፣ ካብ ምሁራት ከዓ፣ ምሁራት ከዓኒ ይወስድዎም፣ ዶላር ይህብዎም። እታ ሃገሮም ዶ ተምህሮም 30 40 ዓመት፣ ዳሕራይ ኣብ ካልእ ሃገር ከይዶም ብዶላር ይወስድዎም። ኦኬ፣ እቲ ድሕን ደይከኣሉ ባርያ ክገብሩ ማለት እዮም። ኦኬ፣ ብምውሳብ ካብኣቶም ይዋሰቡ። ድሕን ሃፍታማት ኮይኖም ተዋሲኦም እቲ ገንዘብ ይወስድዎ። ብምዝማት ትፈልጡ ኢኹም፣ ብምፍርራሕ ካብ ንፉዓት እዮም። ከምዛ ሕጂ ንኢራን ድብልዋ ደሎ ነጊረኩም እየ። ናይ ኢራን ምሽ፣ ቅርሶታትካ ከነጥፍኣልካ ኢና ወይ ስርዓት ግበር። ኦኬ፣ ነንሕድሕድካ እንዳወቕዑ ብጣዕሚ ንፉዓት እዮም። ዲቫይድ ኤንድ ሩል ይብልዎ፣ ፈልጥዎ እዮም። መፅሓፍ ፅሑፍ እዩ። እዞም እሱ ኢሎም ፈላጣት ድመስለና ኣብ ኣፍሪቃ ዋላ ኣብ ኤርትራ ፈላጣት ዝመስለና ራን ገይሮም መፅሓፍ ኣንቢቦም ከምዚኣ ርክስቶ ከምዚኣ ግበርካ ካብ ሓንጎሎም ዝመፀ ኣይኮነን። ካብዚታት ዝመፀ እዩ ዝተሓሓዛ ቴሪ። ብዙሕ ዓይነት መፅሓፍቲ ኣሎ። ከመይ ጌርካ ንሰብ ባርያ ትገብሮ፣ ከመይ ጌርካ ንሰብ ተዳኽሞ፣ ከመይ ጌርካ ናታቶም እዩ፣ ኤክስፐርት እዮም። ሶ ሓደ ሓደ ሓለፍቲ ኣፍሪቃ ከዓኒ ካብዚ ኣውፂኦም ዝጥቀሙሉ ኣለዉ። ይሰርሓሎም እዩ፣ ግን ቅሳነት ኣይረኽቦምን እዩ። ብዜሮ ብዜሮ እዮም ዝኸዱ። ክመፅእ ከመይ ገይሮም ከም ዜሮ ከም ዝኸዱ። ኦኬ፣ ኣንጻር ወደባት፣ መብዛሕትኡ ኣንጻር ወደባት እዮም ዝኸዱ። ምክንያቱ እቲ ወደባት መሬትን ውሕስነትን ብዙሕ ነገር ስለ ዘሎም ኣንጻሩ እዮም ዝኸዱ። ብጣዕሚ እዮም ንፉዓት፣ ኣብ ከምዚ ይዕወትሉ እዮም ከዓ። ምክንያቱ ብዙሕ ነገራት ኣሎ ንሳቶም ዝጥቀሙሉ፣ ብዙሕ ሜላታት፣ ብዙሕ ብዙሕ ሜላታት ኣሎ ዝጥቀሙሉ። የፅንዕዎ እዮም ከዓ ንሰብ ን20 30 ዓመት እዮም ንሰብ ዝጥቀሙሉ። ሽዑ ዶኪመንተድ ገይሮም ብኣ ጥቀሙላ። ኩሉ ግዜ እዮም ሪሰርች 24 ሰዓት። እዚኦም ኩሎም ኣቕሽሽቲ፣ ኣቕሽሽቲ ከይመስለኩም፣ እሳቶም ሳይንቲስት እዮም። ተረኣዮም ከመይ ገይሮም ንሰብ በጊዕ ድገብሮ፣ በጊዖም ከዓ ድብሉና። ኦኬ፣ ኣንጻር ወደባት ኢለ እየ። ዓለም ጸሊም፣ ብሕልፊ ጸሊም ድሕንካ ኣንጻር፣ ኦኬ፣ ጸሊም ፍርቂ ናይ ጻዕዳ ኢለ እየ። ብብላክሜል፣ ብብላክሜል ማለት ከምዚ ክገብረካ እየ ድሕን ከምዚ ደይገበርካ እንዳበሉ፣ ሓድሽ ሓድሽ ሕግታት እንዳውፅኡ፣ ሕብርኻ ምፅላእ፣ ነፍስኻ ምፅላእ፣ ሃይማኖት፣ እዚ ሕብሪ ምፅላእ ንሪኦ ኣለና። ኩሉ ሰብ ሕብሪ ብሊች ይገብርዎ እዮም፣ ፀጉሮም ይሰፍይዎ። ዋላ ካብተን ጸለምቲ ሕጂ ሓሊፉ ዋላ ተን ጻዕዳ ከማን ከምኡ ክገብራ ጀሚረን ኣለዋ። እዚ ሰልፊ ደይ ንነፍስሲ፣ ሕጂ ንኩሉ ኣልማማ ይረኺብዎ። ከምኡ እዩ። ነቲ ሓደ ኢልካ ድኳዕትካዮ ጉድጓድ ንዓኻ ኢኻ ትኣትዋ፣ ደቆም ክኣትዎ ጀሚሮም ኣለዉ። ከምኡ እዩ፣ ኣይሰድድን እዩ፣ በስ ኣይርእይዎን እዮም። ምክንያቱ ከምኡ ሓደ ነገር ትገብር፣ ሓደ ነገር ኣነ ኩሉ ግዜ እዛ ዝብላ እያ እምበር፣ ሕጂ እዚ ተለኺፉ ዘሎ ናይ ከምዚታት ናብ ደቆም ኣርኪባ። ኤኒወይ፣ ናታቶም ሌጋሲ፣ ኦኬ፣ ብምዝማት ናይ ድኹማት፣ መብዛሕትኡ ናይ ኣፍሪቃ ሕብርን ናይ ኣፍሪቃ ስጋብ ሕጂ፣ ሕጂ ሓደ ኣብ ፌስቡክ ርእየሲ፣ ንሓደ ቆልዓስ ብ2 ቅርሺ ተዓዲጉ፣ 2 ፓውንድ። እዞም ኣለዉ ቆልዑ ዝፈትዉ ኣብ ድኻ ቦታታት እንዳኸዱ። ሄይ ኤርትራውያን፣ ዓድና ከምኡታት ከይትኸውን ንሕና ክንሰርሓሉ ክንከይድ ኣለና። ኣብዚ ክንምለስ ክንክእል ኣለና። ፊሊፒኖ ኩሉ ክስታይ ኣንስቲ ገይሮሞም። ፕሊዝ፣ ኣብዚ ክንከይድ ክንክእል ኣለና። ኤኒወይ፣ ግዜኡ እንድዩ፣ ፈቲና ጸሊና ክንከይና፣ ዋላ ሓሙሽተ እንተለዉ ነዚ ነገር ከብልዎ እዮም። ብዝኾነ ሕጂ እንታይ ክብል ደልየ ዘለኹ፣ ሶ እቲ ናታቶም ውርሻታት እዞም 2%፣ ኦኬ፣ ዓረብ፣ የሁድን ኤውሮጳን እዞም ሓደ እዮም፣ ሓደ ዓሌት እዮም፣ ይፋለጡ እዮም። ዓበይቲ ካምፓኒታት ራን ዝገብሩ እዮም። ኣብቲ ናታቶም ሓንቲ ነገር ድሕን ጸይቕካ ቦታ ይብልካ። ጠቅ ኢሎም ደብሉኻ። ነዚኦም ኩሎም ኣብ ዓለም ዘለዉ ይቋጻጸርዎም እዮም። ኩሉ ኣፍሪቃ ሓላፊ ድብለካ ሓላፊ ኣይኮነን። ፓፐት ባምቡላ ናታቶም እዩ። ኦኬ? ባምቡላ፣ ምክንያቱ ምስ ህዝቢ ኣይሰማምዑን እዮም። ምስቲ ህዝቢ ተሰማምዐ ሓላፊ ጥራሕ እዩ ብህዝቡ ኣፍቂርዎ ንእሽተይ ክፍራሕ ዝኽእል። እቲ ንህዝቡ ዝጸቅጥ ፓፐት ናታቶም እዩ። ካብቲ ህዝቢ ኣውፅኡ ኣበይ ከእትዎ? ሃፍቱ ኣበይ ከእትዎ? ኣብ ጅብኦም እዩ ዝኣቱ። ዳሕራይ ከዓ የውድቕዎም እዮም። ዝኾነ ነገር ዝለዓል ዝኸደ ይወድቕ እዩ። ኩለን ዓበይቲ ዓበይቲ ነይረን፣ ሰብ ይኹን ዋላ ዓድታት ድሕን ልዒላ ናይ ግድን የለን ላዕሊ ላዕሊ ክትወፅእ ኣይትኽእልን። ሓደ ቦታ ኣሎ። ዳሕራይ ክትወድቕ ከለኻ ከዓ ኣዋድቓ ፈረስ እዮም ዜሮ እዮም ድገብሩ። ከዓ ረእይዎ እንታይ ንምንሽሙ እንታይ ኮይኑ ኣሎ ሕጂ ዜሮ ኮይኑ ደሎ። ብዝኾነ ንእሽተይ ረብሸኩም ከይከውን። ኦኬ፣ ዝኾነ ሃፍታም መስዋእቲ ከቅርብ ኣለዎ። ድሕን ክትህፍትም ደሊኻ፣ ድሕን ሽምካ ክፍለጥ ደሊኻ ኣብዚ ዓለም መስዋእትኻ ተቕርባ። መንእሰያት ዲኻ ውግእ ክትጠብስ፣ ውላድካ ዲኻ ክትጠብስ፣ ዋላ ገለ ናይ ግድን። ኦኬ፣ ናይ ግድን እዚኣ ኸዓ ክትፈልጥዋ ኣለትኩም። ኦኬ፣ ሃፍታማት ኣፍሪቃ ከም ሰራቕቲ እዮም ዝፅውዕዎም። ምክንያቱ ሓቂ ኢኻ፣ ሰራቕቲ እዮም። ከም ሰራቕቲ እዮም ዝፅውዑ። ክብረት የብሎምን፣ ዋላ ሓንቲ ክብረት ኣይህብዎምን እዮም። ሓቂ ዘረባ። ጥዑያት ጥዑያት እኳ ኣለዉ እዮም ኤውሮጳውያን ኬፍ ዘይህቦም፣ ምክንያቱ ትፈልጡ እዮም ካበይ ንሳቶም ከማነይ ተዋሊዶም። ሃፍታማት ጸለምቲ ጸሊም ሽም ኣለዎም። ናይ ጸለምቲ ሃፍታማት ከዓ ቡሌ እዮም ዝብሎም፣ ሽም ኣለዎም። ከምዚ ናይዚኦም ናይ ኣፍሪቃ ኣለዉ፣ ናይዚኦም ዓዲ ጸለምቲ ኣለዉ። ሕጂ ናይ ገዛ ኣሎ፣ ናይ ባራዩ ኸ ኣለዉ። እቶም ናይ ገዛ ድብሎም ምስኦም ተዋለዱ ማለት እዮም። ካብቶም ጸለምቲ ናብቶም ማስተሮም ድወስዱሎም። እቶም ጸለምቲ ከዓ መሳኪን ከዓኒ ናብቶም ጸለምቲ ኣሕዋቶም ከዓ ካብቲ እንዳ ማስተር ድወስዱ። ሕጂ ብዙሕ ዓይነት ሽም እዩ ዘሎ። ኤኒወይ፣ እቶም ጸለምቲ ከማኒ ከም ዋላ እንተሃፍተሙ ዋላ ሓንቲ ክገብሩ ይከኣሉን እዮም። ፍርቂ ናይቶም ጸዓዱ እዮም። ዋላ እቲ ገንዘቦም ከማኒ ኣብቲ ናታቶም ኮሚኒቲ ኢንቨስት ክገብሩ ይኹን። ዳስ ዋይ ንኣፍሪቃ ከዱ፣ ዩዥሊ ንኢትዮጵያ እዮም ዝኸዱ። ቆልዑ ትሕግዙ ገለ መለታ ኣብ ዓዶም። እስኪ ስምዕ ሕብል ኣለኹ። ኣብቲ ተወለዱሉ ዋላ ሓንቲ ክገብሩ ኣይክእሉን እዮም። ኦኬ፣ እዚ ቅሳነት ኣይሂቦምን እዩ። ኦኬ፣ ዝያዳ ሽዑ እከይ ክገብሩ ይፍትኑ ወይ ዲሞራላይዝ ይኾኑ ገለ መለታት ማለት እዩ። ሕጂ ኤኒዌይ እዚኦም ሕጂ ርኢና ኣለና። ንሕና እንታይ ወሪስና? እዞም ኤሮጳ ንሕና ኢና 1% ድብሉ ከዓኒ እዚኦም 1% ዓረብ ኣለዎም ኢለኩም ኤሮጳውያን ማለት ጸለምቲ ኣለዎም። ኦኬ፣ ንደቆም የውሕስሎም ሕልፊ ወደባት። ዩዥሊ ቀጠፍቲ እዮም፣ ኣብ ደይ ዓዶም ከይዶም እዮም ከዓ ቀጠፍተፍ ዝብሉ። እቶም ደቆም ሽዑ ኣይብሉን እዮም፣ ኣይሓስቡን እዮም ብዛዕባ ትምህርቲ፣ ብዛዕባ ገለ መለታት ኣይግድሾምን እዩ። ገንዘብ ኣለዎም፣ ገንዘብ ሽግር የብሎምን። ከምቲ ወዲ ድኻ መን እዩ ድኸፍለለይ መፅሓፈይ፣ ዋላ ናይ ትምህርተይ፣ ዋላ ናይ ገዛይ፣ ዋላ ናይ ምግበይ ኣይብሉን እዮም። ሽዑ ኣበይ እዮም ድዋፈሩ? ኣብ መስተን ሽጋሮን ሓሽሽን እዮም ድዋፈሩ። ብዝኾነ ክምለስ፣ ሃፍታማት ጸለምቲ ክንዲ ፍርቂ ጻዕዳ እዩ ኢለ ኣለኹ። ኩሉ ላዕሊ ዝወፀ ናይ ግድን ክወርድ ርኢናዮ ኢና ኻ። ማይክል ጃክሰን ነታ ናታ ካምፓኒ ፕሪንት ትገብረሉ ዝነበረት ናቱ ካሴት በርን ትገብረሉ ነበረት፣ ንዓኣ ምስ ዓደጋ ክፀግዕዎ ናይ ግድን ኣሎ፣ ተፀጊዑ። ስለዚ እቲ ሓደ ከማኒ ኮስቢ ሾው ዝበሃል ነይሩ። ንብዙሕ ዓመታት ሽኮሪና ሰብኣይ ነይሩ ንእሽተይ ከሎ፣ ቢል ኮስቢ ዝብልዎ ኣብ ዓሚፅካ ዶ ተንኪፍካ ዶ ሴክሹዋል ገለመታት ኢሎም ኣብ ኮርት ይወስድዎ ነይሮም። ሙሉእ ጸለምቲ ኣብ ዓለም፣ ጸለምቲ ኣብዚ ዌስት ማለት እዩ፣ እቶም ኣቦታቶም ዘይብሎም ከም ኣቦኡ ዝርእይዎ ዝነበሩ እዮም። ብጣዕሚ እዮም ዝፈትውዎ። ምክንያቱ ኩሉ ግዜ ኣብ ቴሌቭዥን ድሕሪ ትምህርቲ መፂኦም ንዑ ስለ ዝርእይዎ ዝነበሩ፣ ኣቦኦም ኣብ ገዛ የለን፣ ግን ኮስቢ ኣለዎም። ብኡ ገይሮም ከም ኣቦኦም ይሓስብዎ ነይሮም፣ ክብረት ነይሮም። እቲ ሰብኣይ ሽኮሪና ሰብኣይ ነይሩ። ሕጂ ኣሪጉ ኣብ ኮርት ገለመታት ሕጂ ጠፊኡ ኣሎ። ኣነ ብዙሕ ቴሌቭዥን ስለ ዘይርኢ ንዕኡ ኸ ካብ ላዕሊ ናብ መሬት ኣፅዲፎሞ። ኦኬ፣ ሶ ድሕን ኬድካ ናይ ግድን ኢኻ ክትፀድፍ። ማይክል ጃክሰን እቲ ዝሃፍተመ እዩ ነይሩ፣ ባንክራፕት እዩ ኢሎሞ። ገንዘብ ክወስድዎ ስለ ዝደልዩ ይኾን ዋላ ገለ ምታት ንዓና ኣየእትወናን እዩ። ግን ኣነ ክብለኩም ደልየ ዘለኹ ገንዘብ ሒዝካ ኣይትኸይድን ኢኻ። ሰብ ተፍቀረካ ተፍቀርካዮ እዩ ዝበለፀ። እቶም ንሕና ኢና ድበሉ ከማንሲ ኩሎም ዜሮ ብዜሮ እዮም ከይዶም። ስለዚ ኣብዚ ናይ እንዳ ኣቦታትና ደውረሱናስ ኣብኡ ንክንፀንሕ ውርሻናሲ ክቡር ምዃኑ ክብል ኢለ እየ ካብ ወረቀትን ዘይጠቅም ነገር። ኦኬ፣ መንእሰያት ክፈልጥዎ ቅልጥፍ ቅልጥፍ ኣለኹ ግዜ ስለ ድብል መንእሰያት ክፈልጥ ኣለዎ። ኦኬ፣ ኣስተብህል ኣብ ዓለም ንስኻ ማእታን ፈጣር ከይትኾን ፈጣሪ ፈጣሪ ብለኩም ኣለኹ። ስለ ዝኾንካ ስለ ድፈርሑኻ ንዓኻ ናይ ግድን ከዳኽሙኻ ኣለዉ። ታሕቲ ባርብሬት ክትገብር ነፍስኻ ክጸልእ ክትቀተል ይገብሩኻ ኣለዉ። ግን እስኻ ልዕሊ ስለ ዝኾንካ ዕድል ኣይታን ንማለት እዩ። ምክንያቱ እዚ ኣለካ፣ እቲ ዝሰልጠነ እዚ እዩ ዘለዎ። ንስኻ እዚ ኣለካ፣ እስኺ እዚ ኣለኪ። ኤርትራዊት ቅጭን ንስኺ እዚ ኣለኪ። እዚ ካብዚ ድመጻኺ ኢኺ ናይ ክንደይ ቢልዮናት ቢልዮናት እዚኦም ሕጂ ኣብዚ ዘለዉ ከዳኽሙ ኣይኽእሉን። እዚኦም ከዓኒ ናይቶም ሓለፍትና ንብሎም፣ ነዚኦም ንኸሀፍቱ ነዚኦም ጅብኦም ኢሎም ንዓና ዝፀቕጡና፣ ግን ንዓና እዚ ደይጠፍእ ኣለና ክብል ኢለ እየ ኣምፅአዮ። ፈጣራት ምዃንና ኣነ ባዕለይ ኤክስፔሪንስ ኣለኒ። ኢንፋክት ፈጣራት ምዃንና ፈጣራት ኢና። ኦኬ፣ ታሪክ ከም ዘለካ ታሪክ ከም ዘለካ እዚታት፣ እዚ ንእሽተይ እዩ። ዲፕ ዘን ዲስ። እዚ ንኸይትፈልጥ እዮም ኣንፈትካ ዘትሕቱኻ ደሎ። እዚ ገዛ ገዛኻ ኣይኮነን ድሕን ኢሎምን ኣነ እንዳፀንሐ እንዳፀንሐ እዋ ገዛ ይባ ኣይኮነን እየ ድብል። ኦኬ፣ ስለዚ ንዓና ኸ ከምኡ እዮም ዝገብሩና። እዚ ኤርትራ ኤርትራ ኣይኮነን፣ እስኹም ኤርትራውያን ኣይኮንኩም፣ እስኻትኩም ዜጋታት ኢኹም። ዋ ኮንፊዝ ገይሮምና። ኣነ መሬት ክልኒ ከመይ ገይረ ኣነ ዜጋ ኸውን? ኣነ ጓል ኣባት እየ። በብንእሽተይ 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 እዚ ኦቨርናይት በብንእሽተይ ተሰራሓሉ እዩ ን50 ዓመት ገለ። ስለዚ ክንፈልጥ ክንክእልና ኣብዚ ክንምለስ ክንክእል ኣለና። ሓቀኛታት ክንኮን ክንክእል። ኣነ ይፍተዎ ነቲ ሰብ ግን እሱ ኣነ እየ ኣይበል። እንታይ ጓል ድሕን ፈትየያ ድሕን ናተይ ነገር ክትወስደለይ ኮይና፣ ኖ ኖ ኖ፣ ኣነ እፈትወኪ እየ ግን እዚኣ ናተይ እያ ክብል ክኽእል ኣለኒ። ኦኬ፣ ምክንያቱ እንታይ ኢና ከነውሕስ እንታይ ኢና ከነውርስ ክንፈልጥ ክንክእል ኣለና። ኦኬ፣ ታሪክ ከም ዘለካ ከይትፈልጥ ታሪክ ከም ዘለካ ከም ደለና ከይንፈልጥ፣ ታሪክና ሃፍታም ሃፍታም ናይ ክንደይ ቢልዮናት ዓመታት ምዃኑ ከይንፈልጥ ከይደቀሱ ዝሓድሩ ኣለዉ። እስቲ እዚኣ ትብል ደላ ከይደቀሱ ዝሓድሩ ኣለዉ። ወይ ከዓ ታሪክ ክጨውይዎ ዝደልዩ ኣለዉ። ብዙሕ ግሪክ ጨውዮሞ ታሪክና። ኦኬ፣ ጠውዮሞ ናትና ወሲዶም ከለዉ። ምክንያቱ ኣነ ሕጂ ደድሕሪ እዚ ምናልባት ናይ ሓጃ ሶፊያ ዝብል ንምንታይ ተሰሪሑ ክዛረብ እየ። ኦኬ፣ ግሪክ ንሕና ከም ዝሰራሕና ኣለማ ንክመሃሩ ኣቦ ሓጎታትኩም። ኦኬ፣ መፅሓፍ ቅዱስ ብኣና መፅሓፍ ቅዱስ ክርስቲያኒቲ ብዙሕ ሰብ እዩ ዝስሕቦ ምሽ? ናይ መን እዩ? ታሪክ ናትና እዩ። ኦኬ፣ ድሕኖ ኢልኩም ናይ መን ታሪክ በሉ ንገሩኒ። እቶም ተፋላሰፍቲ ናይ መፅሓፍ ኣነ ኢለኩም እየ፣ ኪንግ ጀምስ እዩ። ኪንግ ጀምስ እዩ ዝበሃል እቲ መፅሓፍ ዝንበብ። እሱ እዩ ከዓ ሰሌክት ገይሩ እዚ ክፅሓፍ ዘለዎ ኢሉ ተፃሒፉ። ብዙሕ ጎዲሉ እዩ፣ ትዊስትድ ገይሮሞ እዮም። ስቲል ናትና ታሪክ ኣብኡ ኣሎ። ንዓመታት ተዋጊእና መንነትና ክንዕቅብ ኣብዚ ሰዓት እዚ ንሕና እንዳተዋጋእና ከለና፣ ኣብዚ ግዜ እዚ ብዙሓት ሃፀይ ገለመልታተይ ወፂኦም። ኦኬ፣ ሓደ ሃፀይ ክኸውን ከሎ ብዙሕ ነገር ኣጥፊኡ ኣሎ ማለት እዩ። ምስ መን እዩ ተቢሉ? ብዙሓት ወረርቲ መፂኦምና እዮም። ብዙሓት ቱርኪ መፂኡና፣ ስፓኒሽ መፂኡና፣ ብዙሓት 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 ጣልያን መፂኡ፣ ብዙሓት መፂኦም፣ ብዙሓት በብዓይነቶም እዮም መፂኦም። ኦኬ፣ ካብዚ ሃፀያት ወፂኦም። እሶቶም ሃፀያት ከማኒ ብዙሕ ኣይንፈስሕ ኣለዎም። ኦኬ፣ ምክንያቱ ቀቲሎም ደምፅኡ ስለ ዝኾነ። ኦኬ፣ ስለዚ እዚ ክብል ኢለ እየ። ውርሻ እንታይ እቲ ኸኒ ብፅቡቅ ብሕማቅ እየ። ውርሻ ብፅቡቅ ተውርሶ ሕማቅ ተውርሶ ኣሎ። ስለዚ ንሕና ሲ ፅቡቅ ኣውረስቲ ንኹን ክብል ኢለ እየ። ፅቡቅ ኣውረስቲ ማለት ሓቂ ኣውራስቲ። ኣነ ድሕን ጓል ኣባት ኮይነ ኣነ ዜጋ እየ ክብል የብለይ። ንምንታይ ኣነ ሕጂ ንደቀይ ንስድራ ቤተይ ሲ ነዞም ሕጂ ዘለዉ ጀነሬሽንስ ኣነ ዜጋ ናይ ኤርትራ እየ ዝብል? ኖ፣ ኣነ ጓል ኣባት ናይ ኤርትራ እየ። ሓቂ ክንከውን ኣለና። ሓቂ እዩ ደውፃልና። ሓቂ ንኽንኮን ከ ኣብቲ ናትና ሩት ናብቲ ናትና ሱር ክንምለስ ክንክእል ኣለና። ኣብቲ ኣቦታትና ንዓና ዝሃቡና። ኣነ ፈትወኩም እየ። ፕሊዝ ሸር ግበርዎ። 5000 ከዓ በፂሑ፣ ከይበፅሐ ከሎ እየ እቲ ሓደ ቪድዮ ገይረ። 5000 ድሕን በፂሑስ ንእሽተይ ናተይ ብኣይ ክዛረብ እየ። ብኣይ ማለት ሲ እንታይ እዩ ትፈልጥዎ ትደልዩ ድሕን ሓቲትኩምኒ፣ ክነግረኩም እየ ማለት እዩ። ኣነ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ደቂ ነጋውስ ናትና ግዜ እዩ፣ ናትና ግዜ እዩ። 2020 እንታይ ማለት እዩ? 2020 ማለት ፉል ቪዥን ትርእየሉ ማለት እዩ። ድሕባእ ነገራት የለን፣ እንተደሊኻ ክትፈልጦ ትኽእል ኢኻ ማለት እዩ። እንታይ ድመፅእ ኣሎ እዩ እቲ ዝተቐበረ እቲ ሓሶት ድበርሃሉ ኣባ ናብ ኤርትራ ጥራሕ ዘይኮነ ኣብ ሙሉእ ዓለም። ሰብ ናይ ብሓቂ ዝፈልጠሉ ማለት እዩ። ብጣዕሚ ጥዑም ግዜ እዩ። ሓደ እንታይ እዩ ግዜ ተወዲኡ ኣብ ሓድሽ ግዜ ንኣትወሉ እዩ። ብጣዕሚ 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 ግዜ ጽቡቕ ግዜ። ኣብዚ ዝዘራእካዮ ይበቁል እዩ፣ ዝገበርካዮ እዩ ከዓ ድኸውን። ኣብዚ ንሕና ሕጂ ከም ኤርትራውያን መጠን ብዙሕ ኤርትራዊ ኣብ ፈቐዶ ዓለም ይቅንዞ ኣሎ። ነዚኣ ከንሕፅራ ድሕን ኮይና ሓቀኛታት ክንከውን ክንክእል ኣለና። ኣብ ናትና ናይ ብሓቂ ክንምለስ ክንክእል ኣለና። ዋላ ድሕን ተዋሊድና ገለመለ ዝበሃል ኣሎ። ተዋሊድና ኣብ ርእስና ግን መጀመርታ ኣነ ናይ ነብሰይ ክፈልጥ ክኽእል ኣለኒ። ከምኡ ክንፈልጥ ኣለና። ሓቀኛታት ክንከውን ኣለና። ክንፈርሕ የብልናን። ንምንታይ ንፈርሕ? ክንፈርሕ የብልና። ኣነ ሞት እንታይ ምዃኑ ክዛረብ እየ ዳሕራይ መዓልቲ። ድሞት ሰብ ከም ዘይበሎ ኣነ ፈትወኩም እየ። ኣይ ቲንክ ከምዚ ሕልኩም እየ። ቻው ደቂ ነጋውስ፣ ዝፈትወኩም እየ። ባይ ባይ። ሼር ግበርዎ ፕሊዝ።